ሬድዮ ኤረና። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሰሉስ 21 ጉንበት 2019 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኣስመራ ብፍላይ ኣኽርያ ኣብ ትሕቲ ጽኑዕ ሓለዋ ከም ዘላ ተገሊጹ። ዞባ ቀርኒ ኣፍሪቃ ምስፍሕፋሕ ወተሃደራውያን ሓይልታት ዓለም ይኸውን ኣሎ ተባሂሉ። ሓው ንፕሬዚደንት ሱዳን ነበር ብሓገዝ ስለያ ኢትዮጵያ ናብ ቱርክ ሃዲሙ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ኣስመራን ከባቢኣን ብዝሒ ዘለዎ ሰራዊት ኣብ ሓለዋ ተዋፊሩ ከም ዘሎ ምንጭታት ሬድዮ ኤረና ሓቢሮም። ብፍላይ ኣብ ኣኽርያ ካብቲ ቅድሚ ሕጂ ዝረአ ዝነበረ ብዝሒ ሰራዊት ፈቖዶ ኣንጎሎታት ደው ኢሉ ኣብ ሓለዋ ይርከብ። ማሽንጋን ዝተሰቕለን ፒክኣፕ ዝዓይነተን መካይን እውን እናተንቀሳቐሳ ኣብ ሓለዋ ተዋፊረን ከም ዘለዋ እቶም ምንጭታት ብተወሳኺ ጠቒሶም። እቲ ሓለዋ ብዝያዳ ኣብ ኣኽርያ ዝጸዓቐሉ ምኽንያት ንጹር እኳ እንተዘይኮነ፣ ተደጒሉ ዝርከብ ተምሃሮ ዲያ ኣልእስላምያ ኣብ ጥቅምቲ 2017 ዘካየድዎ ተቓውሞ ከይጓሃሃር ካብ ምስጋእ እዩ ዝብል ግምታት ይወሃቦ። ኣብዚ 20 ዓመታት ኣብ እዋን 24 ጉንበት መዓልቲ ናጽነት ኤርትራ ብዝሒ ግፋን ሓለዋን ከም ንቡር ተወሲዱ እዩ ዝበሉ እቶም ምንጭታት፣ እዚ ሕጂ ዝረአ ዘሎ ምውፋር ብዝሒ ሰራዊት ግን ምስቲ ናይ ይኣክል ምንቅስቓስ ተቓውሞታት ከይለዓዓል መንግስቲ ካብ ዝሓደሮ ስግኣት ዝነቐለ እዩ ክብሉ ኣብሪሆም። ብናህሪ ዝካየድ ዘሎ ናይ ይኣክል ምንቅስቓስ ኣብ ውሽጢ ኤርትራ እውን ሓያሎ ጽልዋ ፈጢሩ፣ ኣብ መናድቕ ብምሕንጣጥን ጽሑፋት ብምዝርጋሕን ንመንግስቲ ኣብ ሻቕሎት የእትዎ ከም ዘሎ ክዝረበሉ ጸኒሑ እዩ። ቀርኒ ኣፍሪቃ ሃገራት ዓለም ወተሃደራዊ ህላወኤን ዘስፋሕፍሓሉ ዘለዋ ዞባ ምዃኑ ተገሊጹ። ኣብ ሽወደን ዝመደበሩ መጽናዕታዊ ትካል ኣህጉራዊ ሰላም ብዝዘርግሖ ጽሑፍ፣ ሓያሎ ሃገራት ዓለም ሰራዊተን ኣብ ዞባ ቀርኒ ኣፍሪቃ ኣስፊረን ከም ዘለዋ ብምዝኽኻር፣ ብሕጂ እውን ካልኦት ተመሳሳሊ ስጉምቲ ንምውሳድ ይሰርሓ ከም ዘለዋ ኣሚቱ። ኣብ ዞባ ቀርኒ ኣፍሪቃ ሰራዊተን ኣዋፊረን ዝርከባ ሃገራት ኣሜሪካ፣ ፈረንሳ፣ ቻይናን ጃፓንን ኣብ ጅቡቲ፣ ሕቡራት ኢማራት ዓረብ ኣብ ኤርትራ፣ ቱርኪ ኣብ ሶማልያ፣ ናይ ድሮን ኣሃዱ ሰራዊት ኣሜሪካ ኣብ ኢትዮጵያ፣ ቱርክን ሩስያን ኣብ ሱዳን ከም ኣብነት ምጥቃስ ይከኣል። ብዘይካዚ ከም ሩስያ፣ ህንድን ስዑዲ ዓረብን ኣብ ዞባ ቀይሕ ባሕሪ ኣብ ዝርከባ ሃገራት ወተሃደራዊ መዓስከር ንምቋም መደብ ከም ዘለወን ይግለጽ። ቀይሕ ባሕሪ ሓደ ካብቲ ንግዳዊ ርክባት ጎረሮ ኮይኑ ዘገልግል ዘሎ ኣገዳሲ ክፍሊ ማይ ዓለምና እዩ። እቲ ዞባ ካብ ሽበራን ሸፋቱ ባሕርን ናጻ ንምግባሩ ተባሂሉ ሓያላን ሃገራት ዓለምና ናይ ውግእ መራኽበን ኣብ ኣህጉራዊ ክሊ ማይ ናይዚ ባሕሪ ብተደጋጋሚ ከም ዘዋፍራ ይፍለጥ። ኣብ ርእሲ እዚ ኣብ ቅናት ሳህለ ሳህራ ብሰንኪ ብዘስፋሕፍሕ ዘሎ ሽበራ ከም ፈረንሳ ዝኣመሰላ ሃገራት ሰራዊተን ኣብ ዞባውን ብቀዋምነት ኣዓስኪረን ይርከባ። ሓው ንፕሬዚደንት ሱዳን ነበር ዑመር ሓሰን ኣልበሽር ብሓገዝ ስለያ ኢትዮጵያ ካብ ሱዳን ሃዲሙ ናብ ቱርክ ከም ዝኣተወ ንኣፈኛ መሰጋገሪ ወተሃደራዊ ባይቶ ብምጥቃስ ማዕከናት ዜና ሓቢረን። እቲ ዓባስ ሓሰን ኣልበሽር ዝተባህለ ሓው ንፕሬዚደንት ሱዳን ነበር ድሕሪ ምውዳቕ እቲ ስርዓት ኣብ 11 ሚያዝያ ብኡ ንብኡ ብመንገዲ ገዳርፍ ናብ ኢትዮጵያ ከም ዝሃደመ እዩ ተገሊጹ። መንግስቲ ኢትዮጵያ ሓዉ ንበሽር ዝርከቦም ሓያሎ ናብታ ሃገር ዝሰለኹ ሰባት ናብ ካርቱም ከረክቦም መሰጋገሪ ወተሃደራዊ ባይቶ ሱዳን እኳ እንተጸውዐ፣ ስለያ ናይቲ መንግስቲ ግና ብስትርቲ መኪና ናብ ኣዲስ ኣበባ ድሕሪ ምግዓዝ ናብ ቱርኪ ከም ዘፋነዎም እዩ ዝውቀስ። ንሱዳን ን30 ዓመታት ዝመርሐ ዑመር ሓሰን ኣልበሽር ሓሙሽተ ኣወዳት ኣሕዋት ዘለውዎ ኮይኖም፣ ዓብደላ ሓሰን ኣልበሽር ዝተባህለ ሓደ ካብኣቶም ጥራዩ ምስ ሓዉ ኣብ ቀይዲ ዝርከብ። ብመንገዲ ኢትዮጵያ ናብ ቱርኪ ከም ዝሃደመ ዝንገረሉ ዘሎ ዓባስ ሓሰን ኣልበሽር ኣብ ሓያሎ ወፍርን ንግድን እታ ሃገር ዝነጥፍን ብብልሽውናን ምጥፍፋእ ሚልዮናት ዶላራትን እዩ ዝኽሰስ። ንዓሰርተታት ዓመታት ኣብ ስልጣን ዝጸንሑ መራሕቲ ሃገራት ኣፍሪቃ ንኣሕዋቶም፣ ደቆምን ናይ ቀረባ ቤተሰቦምን ኣብ ዘይግብኦም ስልጣን፣ ፖለቲካ፣ ወፍርን ንግድን ዝኣመሰለ ብልሽውና ከም ዘዋፍርዎም ይፍለጥ። ድሕሪ ምፍንቃል እቶም መራሕቲ፣ ሓያሎ ኣባላት ቤተሰቦም ግዳያት ሞትን ማእሰርትን ስደትን ክኾኑ እዮም ዝረኣዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ኤርትራን ከባቢኣን ኣብ ማዕከናት ዜና ዓለም። ሰላም ዝኸበርኩም ተኸታተልቲ መደብ ኤርትራን ከባቢኣን፣ ከመይ ትቕንዩ? ኣብ ዝሓለፈ መደብና ኤርትራና ድሕሪ 28 ዓመታት ብዝብል ኣርእስቲ ንሕሉፍን ህልውን ኩነታት ኤርትራና ዝድህስስ ሓተታ ኣቕሪብና ኔርና። እትረፍ ሃለዋት 28 ዓመታት ሓንቲ ሃገር፣ ሃለዋት ሓንቲ ዕለት እውን ገዚፍ መጽሓፍ እዩ። ይኹን እምበር እቲ ሓተታ ምስ ብስራት ናጽነት ጉንበት 1991 ዝተኣሳሰር ኮይኑ፣ ሽዑን ሕጂ ድሕሪ 28 ዓመታትን ዘሎ ስምዒት ንምንጽብራቕ ዝዓለመ ብምዃኑ፣ ነፍሲ ወከፍ ሰማዒ ሎምን ትማልን ዝነበሮ ስምዒት ገዛእ ነብሱ እንተገምጊሙ እኳ፣ ዝህቦ ምስክርነት መወዳእታ ኣይክህልዎን እዩ። እዚ ንስምዒት 28 ዓመታት ዝዳሰሰ ሓተታ እምበኣር፣ ሎሚ ህዝቢ ኤርትራ ኣብ ዝተፈላለየ እዋን ኣብ ጽምብል መደረ ዕለተ ናጽነት ዝተነግሮ መብጽዓ ክድህስስ እዩ። ምክትታልኩም ንዕድም። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ሓተታ 28 ዓመታት ናጽነት ብግልጺ ከም ዘቐመጦ፣ ህዝቢ ኤርትራ ድሕሪ ናጽነት ብዙሕ ጌጋታት እናረኣየን ብድዐ ዘረባ መራሕቱ እናሰምዐን፣ ዳርጋ ን10 ዓመት መመላእታ ንመራሕቱን ኣመራርሖኦምን ብዝከኣሎ ተጻዊርዎም እዩ። ነቲ ኣይከኣልን እዩ ዝበሃል ዝነበረ ቃልሲ ናጽነት እውን ክውን ስለ ዝገበሩ፣ ነቲ ምስ ሕልሚ ዝጽብጸብ ዝነበረ ናጽነት ኤርትራ ጋህዲ ስለ ዝገበሩ፣ ህዝቢ ኤርትራ ንመንግስቱን መራሕቱን ኣየማረረን። ከምቲ ዝሓለፈ ሓተታ ዘልዓሎ፣ እናተገፍዐን እናተጸፍዐን እውን እንተኾነ፣ ደሓን ኩሉ ነገር ቀስ ኢልካዮ እሞ፣ ሓደ መዓልቲ ጥዑም ዘረባ፣ ዘተስፉ መደረ፣ ልቢ ዘረስርስ መልእኽቲ ንሰምዕ ንኸውን። ሕጂ ጥራሕ ንጽሮም እናበለ ልዕሊ ዓቕሙ ተጻዊሩ። እንተኾነ ዓመት መጸ ብዘይጭበጥ ተስፋ ዝረብረበ ህዝቢ፣ ካብዚ መንግስቲ ዝመርሕ ዘሎ ሰብ ጥዑም ዘረባ ክሰምዕ ኮነ ጽቡቕ ነገር ክርኢ ተስፋ የብሉን። ተስፍኡ ቀደም ተጸንቂቑ እዩ። ግን ከኣ ሕጂ እውን ድሕሪ እዚ ኩሉ ተመክሮ፣ ብምኽንያት ጽምብል ናጽነት 28 ዓመታት ዘተስፉ ብስራት ክንሰምዕ ኢና ተጸበዩ ጥራሕ ብምባል፣ እሱራት ክፍትሑ፣ ዕርቀ ሰላም ኣሕዋት ተኣዊጁ ቅዋም ክትግበር ዝጽበዩ ሰባት ኣለዉ። ን28 ዓመታት ዘይፍጸም መብጽዓታት ክንሰምዕ ስለ ዝረብረብና፣ ቀቢጽና ኢና እምበር፣ ከምዚ ኣመንቲ ኣሕዋትና ዝብልዎ ዘለዉ እንተገይሩ፣ ንኹሉ ሰናይ እዩ። ግን ሰብ ካብ ጌጋታቱ ክእረም፣ ክዕረን ክመሃርን ኣይክእልን ድዩ? ስለምንታይ ኢኹም ክሳብ ክንድዚ ተስፋ ትቖርጹ ዝብሉ እውን ኣይተሳእኑን። ዓቕሚ ተጻዋርነት ሰባት ክፈላለ ስለ ዝኽእል፣ ገሌና ድሕሪ ክልተ ሰለስተ ጥልመት፣ ገሌና ድሕሪ ሽዱሽተ ሸውዓተ ክሕደት፣ ገሊኦም ድሕሪ 10 20 ዓመት። እዞም ሕጂ ክትርእዩ ኢኹም መራሒና ክቕየር እዩ ዝብሉና ዘለዉ ኸኣ፣ ምናልባት ድሕሪ 30 ዓመታት ምትላል ይበራበሩ ይኾኑ። ኢሳያስ ብባህሪኡ ጥዑም ዘረባ ስለ ዘይሞልቆ፣ ብዙሕ ተስፋታት ኣይህብን እዩ እሞ፣ ግን ዋላ እውን ነቲ ውሑድ ዝበሎን ብዝበሎ ዝተረስዐን ንመዘኻኸሪ ዝኸውን ሓደ ሓደ ኣብነታት ንርአ። ምስሊ ኢሳያስ ንምኽፋእ ቃላትን ሓረጋትን ካብቲ ሙሉእ ሓሳባት መዝሒቕካ ምቕራብ ኣየድልን እዩ። ግን ከኣ ሓቅታት ንምግላጽ ነቲ ዝተባህለ ምቕራብ ኣድላዪ እዩ። ኢሳያስ ኣብ ዝሓለፈ ዘመነ ስልጣኑ ብዘረብኡ ዝውቀሰለን ካብቲ ብዙሕ እዘን ዝስዕባ ሒደት ክጥቀሳ ይኽእላ እየን። ኣብ ፈለማ ዓመታት ድሕሪ ናጽነት፣ ስንኩላን ኲናት ኤርትራ መነባብሮ ከቢዱና ፍታሕ ይገበረልና ምስ በሉ፣ ቀዳም ቀዳም ኣብ ገዝኦም በጊዕ ዘይሓረድናሎም ድዮም ደልዮም ብምባል ብሰፊሑ ዝተወቕሰሉ ጉዳይ ነይሩ። እሞ ኸኣ ዘደዓዕስ ዘረባን ተስፋን ዝደልዩ፣ ኣብ ኲናት ዝሰንከሉ ጀጋኑ ኤርትራ፣ ጥዑም ዘረባ እምበር ከምኡ ዓይነት ዳርባ ምስ ዘነቦም ዘይጓሃየ ኣይነበረን። ኩሎም ስንኩላን እኹል መሳለጥያ ናብ ዘይተዳለወሉ መዓስከር ማይ ሓባር ክወርዱ ተኣዚዞም፣ ጸጊሙና ፍታሕ ይገበረልና ምስ በሉ ኸኣ፣ እቲ ኣብ 1994 ዘጋጠመ ንመላእ ሃገር ዘሰንበደን ኣብ ታሪኽ ኤርትራ ጸሊም ነጥቢ ዝሓደገን ቅትለት ጀጋኑ ስንኩላን ኲናት ኤርትራ ብጠያይቲ ኣሕዋቶም እዩ። እቲ ፍጻሜ ብዝተኻእለ መጠን ኣብ እዝኒ ሰብ ንኸይበጽሕ ክዕበጥ እኳ እንተፈተነ፣ 12 ህይወት ዝቐዘፈን ንብዙሓት ደጊሙ ዘሰንከለን ብምንባሩ፣ ህዝቢ ኡይ ኢሉ እዩ። ሽዑ እውን እንተኾነ፣ ኢሳያስ ኣብ ኣዳራሽ ምምሕዳር ከተማ ኣስመራ ኣብ ናይ ህዝቢ ሕቶን መልስን ብዛዕባ እቲ ኩነታት መብርሂ ክህብ ምስ ተሓተተ፣ እቲ ፍጻሜ ዘሕዝን እዩ፣ ግን ከኣ ብጽጋቦም እዩ ኣጋጢሙ። ስርዓት ግበሩ፣ ትዕግስቲ ግበሩ፣ መንግስቲ ብዝኽእሎ እዩ ዝሕግዘኩም ተባሂሎም ኣሻፈረን ስለ ዝበሉ እዮም ከምኡ ኣጋጢሙ። እዞም ሕጂ መንግስቲ ከምዚ ገይሩና፣ ከምዚ ኢሉና እናበሉ ዘማርሩ ዘለዉ ጀጋኑ ዝመስሉ ስንኩላን ከኣ፣ ገሊኦም ኢዶም ዝሃረሙ፣ ገሊኦም እግሮም ዝሃረሙ እዮም ክብል ኣናሽዎም። እቶም ስንኩላን ካብቲ ብጠያይቲ ኣሕዋቶም ዝተሃርሙሉ ንላዕሊ በቲ መራሒና ዝብልዎ ንሱ ኣብ ስልጣን ንኽመጽእ ቦምባ ኢድ ሒዞም ናብ ታንክን ረመጽን ኣትዮም ካብ ብሱል ጥረ ኮይኖም ክፋል ኣካላቶም ቀቢሮም ሃገር ናጻ ዘውጽኡ እዮም። ኢሳያስ እምበኣር ከም ውልቀ ሰብ ዘይኮነ ክብርን ስምን ውድብ ህዝባዊ ግንባር ንምዕቃብን ነቲ ብቓላትን ዘረባን ዘይፍወስ ፍጻሜ ብዝወሓደ ነቶም ካብ ሞት ዝተረፉ ግዳያትን ንህዝቢ ኤርትራን ንምድዕዓስ እቲ ስርዓት ብቴሌቪዥን ይቕሬታ ክሓትት ተለሚኑ ዕጭ ሓንፈፍኩ ምባሉ ሕጂ ድሕሪ ግዜ ኣብ ቀረብኡ ዝነበሩ ሰባት ብዝህብዎ ዘለዉ ምስክርነት ይንገር ኣሎ። ወዮ ደኣ ህዝቢ ኤርትራ ደም ስኒ እናበለ ልዕሊ ዓቕሙን ክእለቱን ተጻዊርዎ እምበር ብድዐ ኢሳያስ ውሑድ ኣይኮነን። ብዙሕ ግዜ ደገፍቲ እቲ ስርዓት ነቶም ንሰናይ ሓሊሞም ንምሕደራን ኣልያን ኢሳያስ ዝነቕፉ ሃገራውያን ከም ጸላኢ ሃገርን ልኡኽ ሲኣይኤን ተባሂሎም ስለ ዝጥቀኑ ህዝቢ ኣፉ ተዓቢሱ። ኣብ ርእሲኡ ናጻ ፕረስ ዝበሃል ምምኽኻር፣ ምዝራብ ዝበሃል ነገር ስለ ዘየለ ድምጺ ህዝቢ ተዓፊኑ። ዝተዓፈነ ድምጺ ኸኣ ኣብ መወዳእትኡ ከምዚ ሕጂ ኣብ መላእ ዲያስፖራ ይኣክል እናበለ ዝነጉድ ድምጺ እዩ ዝፈጥር። ሓደ እዋን ኢሳያስ ብዛዕባ ኣባይቲ ክዛረብ እንከሎ፣ ሓደ ኤርትራዊ ኣብ ኣስመራን ባጽዕን ቢላታት ክህልዎ ኢና ንደሊ፣ ንኸምኡ ኢና ንሰርሕ ዘሎና ኢሉ ነይሩ። እዚኣ ሓንቲ ካብተን ውሑዳት ሙላቕ ዘረባታቱ እያ። ሽዑ ህዝቢ ገዛ ጥራሕ ዘይኮነ፣ ኣብ ኣስመራን ባጽዕን ክልተ ቢላታት ክህልዎ ኢና ንሰርሕ ዘሎና ክብል ንህዝቢ ተስፋ ሂቡ ነይሩ። ግን ከኣ ምንም ከይተገብረ፣ ነቲ ህዝቢ ጨቖቕ ኢሉ ዘስርሖ መጽለሊ፣ ጌጋታት እንተነይርዎ፣ ገንዘብን ግዜን ከየባኸነ ገና ብኣግኡ ክግታእ እናተኻእለ፣ ኩሉ ነገር ተሰሪሑ ምስ ተወድአ፣ ብዶዞራት ኣፍሪሱ ብምዕናው፣ እቲ ብኣፉ ዝበሎ ናይ ልቡ ከም ዘይነበረ ኣረጋጊጹ። ህዝቢ ኤርትራ ድሕሪ ሳልስቲ መበል 28 ዓመት ናጽነቱ ከብዕል እዩ። ፕሬዚደንት ኢሳያስ ከኣ ከምቲ ንቡር፣ እቲ ዝርካቡ ንቡር ደኣ ይገድፍ ኣሎ እምበር፣ ኣብ ሜዳ ኣስመራ ወይ ባሕቲ መስከረም ቀሪቡ መልእኽቲ ናጽነት ከቕርብ እዩ። ህዝቢ ኤርትራ ኣብ መዓልቲ ናጽነትን ሓድሽ ዓመትን ናይ ተስፋ መልእኽቲ ክሰምዕ ዳርጋ ን20 ዓመት ሃንቀው ክብል ጸኒሑ ኣሎ። ኣብ ነፍሲ ወከፍ ዓመት መልእኽቲ ናጽነት፣ ሎምስ ግዲ ኣብ ፈቖዶ ጎዳጉዲ ተኣሲሮም ዘለዉ ኣሽሓት ሰባት ምሕረት ኣዊጁ ካብ ሞቑሕ ይፈትሖም ይኸውን። ሎምስ ግዲ ሃገራዊ ዕርቂ ኣዊጁ ኣብ ፈቖዶ ጎረባብትን ሃገራት ምዕራብን ዘለዉ ዝተፈላለየ ፖለቲካዊ ርእይቶ ዘለዎም ኣሕዋት ናብ ሃገር ኣትዮም ኣብ መኣዲ ዕርቂ ከቢቦም ኣብ ህንጸት ሃገር ንኽሳተፉ ዕድል ይህብ ይኸውን። ሎምስ ግዲ ነቲ ን18 ዓመታት ዝተኣገዳ ጋዜጣታት ብሕቲ ስርሐን ክጅምራ የፍቅድ ይኸውን። ወዘተ ወዘተ እናበለ ሰሰናዩ ክሓስብ ዓመት መጸ ፍጭም ክብል ውሑድ ኣይኮነን። ዋላ እውን ኣብ ዝተፈላለየ በዓላት ምኽንያት እናገበረ ልሙድ መልእኽቲ እናኸመሓላልፍ ለሚድናዮ ክነስና፣ ሎምስ ገለ ክብል እዩ፣ ገለ ክንሰምዕ ኢና እናበለ ሕጂ እውን እንተኾነ ሃንቀው ይብል ኣሎ። ግን ተጽግበኒ ቅጫስ ኣብ መቑለኣ እንከላ ይፈልጣ ከም ዝበሃል፣ ካብ ተመክሮ 27 ዓመታት ኣመራርሓ ፕሬዚደንትና እንታይ ከም ዝብልን እንታይ ከም ዝዛረብን ፈሊጥናዮ ኢና። ይኹን እምበር ወዲ ሰብ ካብ ተመክሮኡ ስለ ዝመሃር፣ ኣብዚ መበል 28 ዓመት ጽምብል ናጽነትና ፕሬዚደንት ድምጺ ህዝቢ ሰሚዑ፣ እቲ እንሓልሞ ዕርቂ ኣሕዋት ክእውጅ እዩ ዝብሉ ደለይቲ ሰናይ ይስምዑ ስለ ዘለዉ፣ ኣብ ኣፎም ክምልኣልና ጽቡቕ እዩ። ግን ዓምን ለብዘበንን እውን ርኡይ ፍልልይ እናሃለወ፣ ዝተጸበናዮ ተስፋታት ርሒቑ ክነሱ፣ ካልእ ተስፋ ምጽባይ ምስ ምንታይ ከም ዝቑጸር ድሕሪ ሰሙን ቁርጺ ክንፈልጥ ኢና። እቲ ግዜ ነዊሕ እኳ እንተዘይኮነ፣ ንመዘኻኸሪ ዝኣክል፣ ዓሚ ከምዚ እዋን ሓድሽ መሪሕነት ኢትዮጵያ ጸገማት ውሽጢ ሃገር ክፈትሕ ኣንቂዱ፣ ምስ ኤርትራ ብዝኾነ ይኹን ዋጋ ዕርቀ ሰላም ክንገብር ድልዋት ኢና ዝብል መልእኽቲ ተስፋ ንሰሜን ልኢኹ። ንኢሳያስ ዝወከሉ መራሕቲ ኤርትራ ግን፣ ቅድም ካብቲ ኢትዮጵያ ጎቢጣቶ ዘላ መሬትና ትውጻእ፣ ንብይን ኣልጀርስ ብዘይ ዝኾነ ይኹን ተቐቢሎም፣ ዶብና ከይተመልከተ ምስ መራሕቲ ኢትዮጵያ ዘተን ልዝብን የሎን ተባሂሉ። ግን መራሕቲ ኢትዮጵያ ንሰላም ዝኾነ ይኹን ዋጋ ክንከፍል ድልዋት ኢና ኢሎም ቆሪጾም ስለ ዝተላዕሉ፣ ነቲ ንምዕራብን ኣሜሪካን እናወንጀለ፣ ብእገዳ እናመኻነየ፣ ኣብ ውሻጥኡ ተሓቢኡ ዝጸንሐ ኢሳያስ፣ መህደምን መኸወልን ከሊኦምዎ። ምብጽጻሕ ምስ ኮነ ግን፣ ኢሳያስ መሪሕነቱ ብወግዒ ንኣቢ ሰኪሙ፣ ደጊም ንስኻ ምርሓና ኢልዎ። ን20 ዓመታት ብኹናት ሻሕኪሩ ዝጸንሐ ዝምድና፣ ኣብ ሓደ ወጋሕታ፣ ኣብ ሓደ ወርሒ ወይ ዓመት፣ ዕርቀ ሰላም ክውን ክኸውን ኢሉ ዝተጸበየ ኣይነበረን። እቲ ሓደ ወገን ንለውጢ ብዝኾነ ዋጋ ክገጥሞ ስለ ዘንቀደ ግን፣ መንደቕ ጽልኢ ብፍቕሪ ተሳዒሩ። ዶባት ተኸፊቱ፣ ኣርባዕቲኡ መራኸቢ መስመራት ተን ሃገራት ተኸፊቱ፣ ተነፋፊቑ ዝጸንሐ ህዝቢ ተሓቋቒፉ ብሓጎስ ነቢዑ። ግን ኣይደንጎየን ከኣ ድሕሪ ሒደት ኣዋርሕ፣ እቲ ዶባት እንደገና ተዓጽዩ። እቲ ቁሩብ መስተርሆት ረኺቡ ዝጸንሐ ህዝቢ ከኣ፣ ናብ ዝነበሮ ክፉት ቤት ማእሰርቲ ተመሊሱ ኣሎ። ብመስርሕ ዕርቀ ሰላም ኢትዮ ኤርትራ ልዕሊ ዓቐን ዝተሓጎሰ ፕሬዚደንት ኢሳያስ፣ ስምዒቱ ክቆጻጸር ብዘይምኽኣሉ፣ ንብዙሕ ህዝቢ፣ ብቐንዱ ከኣ ነቶም ቀንዲ ተለኣኣኽቱን ደገፍቱን ዘሰንበደን ዘቖጥዐን ጌጋታት ፈጺሙ እዩ። ዶክተር ኣብይ ንኢሳያስ፣ ኢሱ ወዲ ኣፈይ ወዲ ኣፎም እናበለ ክጥብሮን ክሓባብሎን ከሎ፣ ኢሳያስ ባህ ኢልዎ ብፍሽኽታ ክምልሰሉን ብውሽጡን ግዳምን ፈገግ ክብል ምስ ተራእየን፣ እዚ ሰብኣይ እምበርዶ ምስ ጥዕንኡ ኣሎዩ? እንታይ ወሪድዎ ዘይበሉ እንተልዮም፣ ምናልባት ኣዝዮም ውሑዳት እዮም ዝኾኑ። ኩሉ ሰብ ሰንቢዱ። እቲ ሓደ መዓልቲ ጥዑም ዘረባ ኣስሚዑና ዘይፈልጥ ኢሳያስ፣ ገና ብዙሕ ዘይንፈልጠሉ ባህርያት ኣለዎ እዩ ክሳብ ምባል በጺሑ። ንዶክተር ኣብይ ኣብ ኣስመራ ኣብ ዝተቐበለሉ ምሸት፣ ኣይከሰርናን፣ ንብረትና ብምሉኡ ኣምሊስናዮ ኢና ምስ በለ፣ ህዝቢ፣ እቶም ኣብ ዶባት ዝወደቑ ልዕሊ 20,000 ስዉኣትናኸ? እቶም ብዘይ ናባይ ዝተረፉ ዘኽታማት ህጻናትከ? እቶም ብሰንኪ ኲናት ንዓመታት ዘጥረይዎ ንብረት ተዘሚቶም፣ ከካብ ቤቶም ተቐፊዶም፣ ጥራሕ ኢዶም ዝተሰጉ ልዕሊ 85,000 ዜጋታትከ? እቶም ኣብ ከባቢ ዶባት ዝነብሩ ካብ ቤት ንብረቶም ዝተመዛበሉ ልዕሊ ፍርቂ ሚልዮን ህዝብናኸ? እቲ ዝተኸስረ ዕድላት ኣማኢት ኣሽሓት መንእሰያትከ? እቲ ዝተረመሰን ዝተደምሰሰን ቁጠባኸ? እቲ ኣብ ፈቖዶ ድፍዓት ን20 ዓመታት ጅሆ ዝተታሕዘ መንእሰይ ኣባል ሓይልታት ምክልኻል ኤርትራኸ? እቲ ብምሕደራን ኣልያን ብንውሓት ግዜን ተማሪሩ፣ ካብ ሃገሩን ህዝቡን ተደፊኡ፣ ኣብ ፈቖዶ ሃገራት ተበቲኑ ዘሎ መንእሰይከ? እቶም ኣብ ጉዕዞ ስደቶም ኣብ ፈቖዶ ኣጻምእን ባሕርን ብኣሊፍ ዝሃለቑ መንእሰያትከ? መወዳእታ ዘይብሉ ሕቶታት ስዒቡ። ድሕሪ እዚ ኩሉ ኸኣ፣ ኣብ መንጎ ኤርትራን ኢትዮጵያን ዝተኻየደ ኲናት 1998 ክሳብ 2000 ናይ ዶብ ኣይነበረን። ልዕሊ ምምልካት ዶባት፣ ቀዳምነት እንህቦ ምርግጋእ ኢትዮጵያ እዩ። ዶክተር ኣብይ ክመርሓና እዩ። ድሕሪ ደጊም ህዝቢ ኤርትራን ኢትዮጵያን ክልተ ኣህዛብ እዮም ዝብል ታሪኽ ዘይፈልጥ እዩ፣ ወዘተ ወዘተ ብምባል ነቲ ቅድሚኡ ዝብሎ ዝነበረ ክሒድዎ። እዚ ኣብ ኣዲስ ኣበባ ከይዱ ኣፍ ልቡ ዝጠብጠበ፣ ኢሱ ኢሱ ምስ ተባህለ ምስ ንብዓት ዓይኑ ዝተቓለሰ ኢሳያስ እዩ እምበኣር፣ ነቲ ተቓሊሱ ናጽነት ዘምጸአን ናጽነት ዘርግአን ህዝቢ ኤርትራ ኣብ ገዛእ ሃገሩን ከተማታቱን ምንቅስቓስ ኣጊዱ፣ ንመዓልቲ ናጽነት መዓልቲ ባርነት ቀይርዎ ዘሎ። ካብዚ ነቒሎም ከኣ እዮም ሓደ ሓደ ጸሓፍቲ ንህዝቢ ኤርትራ መዓልቲ ናጽነት ድያ መዓልቲ ባርነት ዝብሉ ዘለዉ። ዓመት መጸ ህዝቢ ኤርትራ ኣብ መደረ ኢሳያስ ተስፋ ክርኢ ሃንቀው ኢሉ። ዓሚ ከምዚ እዋን ንኣብነት ፕሬዚደንት ኢሳያስ ዘኒቡ ዝውሕዝ ማይ ክዕቀብ፣ ጸጋ ማይ መሬትን ክሊማን ብግቡእ ክውደን፣ ብደገፍ ቴክኖሎጂ ምህርቲ ሕርሻ ብዓይነትን ዓቐንን ምዕባይ፣ ባሕራዊ ጸጋታት ምምዝማዝ፣ ብዝተፈላለየ ኣገባብ ቀረብን ኣገልግሎትን ኤሌክትሪክ ምዕባይ፣ ትሕተ ቅርጻዊ ፕሮግራማት፣ ጽርግያታት፣ ወደባት፣ ማርሳታት፣ መዓልቦ ነፈርቲ፣ ከምኡውን ፕሮጀክትታት መንበሪ ኣባይቲ፣ ህዝባዊ መጓዓዝያ ብዓይነትን ዓቐንን ምዕባይ፣ ፊስካላውን ገንዘባውን ዳግመ ስርርዕ ምጽፋፍ፣ ኣብ ዝተፈላለየ ጽፍሕታት ምምሕዳራት ዝጸንሐ ድኻማትን ብልሽውናን ምጽራይ፣ ጸጋ ሰብና ብትምህርትን ፍልጠትን ምዕጣቕ፣ ሱታፌን ኣበርክቶን ኣብ ወጻኢ ናይ ዝነብሩ ኤርትራውያን ምሕያል እዩ መደባትና ኢሉና ነይሩ። ለብዘበንከ ካብቲ ዓሚ ኣብ ቅድሚ ህዝቢ ዝተነግረ መደባት ልምዓት እንታይ ተገይሩ? ክንደይ ተዓሚሙ፣ ክንደይከ ተሪፉ? ወይ እንታይ ካልእ ዘይተጸበናዮ ወይ ኣብ ስእሊ ዘይጸንሐ ነገር መጺኡ ኣሎ ክነግረና ክንጽበ ኢና። ይኹን እምበር፣ ኣብ ሓምለ ናይቲ ዓመት ስልጣኑ ንመራሒ ጎረቤት ሃገር ስለ ዘረከቦ፣ ንኣቢ ሕተትዎ ከይበሃል እውን ዘየሰክፍ ኣይኮነን። هذه إذاعة إرنا. هنا إذاعة إرنا الدولية. ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ኣብ ኣስመራን ከባቢኣን ብዝሒ ዘለዎ ሰራዊት ኣብ ሓለዋ ተዋፊሩ ከም ዘሎ ምንጭታት ሬድዮ ኤረና ሓቢሮም። ብፍላይ ኣብ ኣኽርያ ካብቲ ቅድሚ ሕጂ ዝረአ ዝነበረ ብዝሒ ሰራዊት ፈቖዶ ኣንጎሎታት ደው ኢሉ ኣብ ሓለዋ ይርከብ። ማሽንጋን ዝተሰቕለን ፒክኣፕ ዝዓይነተን መካይን እውን እናተንቀሳቐሳ ኣብ ሓለዋ ተዋፊረን ከም ዘለዋ እቶም ምንጭታት ብተወሳኺ ጠቒሶም። እቲ ሓለዋ ብዝያዳ ኣብ ኣኽርያ ዝጸዓቐሉ ምኽንያት ንጹር እኳ እንተዘይኮነ፣ ተደጒሉ ዝርከብ ተምሃሮ ዲያ ኣልእስላምያ ኣብ ጥቅምቲ 2017 ዘካየድዎ ተቓውሞ ከይጓሃሃር ካብ ምስጋእ እዩ ዝብል ግምታት ይወሃቦ። ኣብዚ 20 ዓመታት ኣብ እዋን 24 ጉንበት መዓልቲ ናጽነት ኤርትራ ብዝሒ ግፋን ሓለዋን ከም ንቡር ተወሲዱ እዩ ዝበሉ እቶም ምንጭታት፣ እዚ ሕጂ ዝረአ ዘሎ ምውፋር ብዝሒ ሰራዊት ግን ምስቲ ናይ ይኣክል ምንቅስቓስ ተቓውሞታት ከይለዓዓል መንግስቲ ካብ ዝሓደሮ ስግኣት ዝነቐለ እዩ ክብሉ ኣብሪሆም። ብናህሪ ዝካየድ ዘሎ ናይ ይኣክል ምንቅስቓስ ኣብ ውሽጢ ኤርትራ እውን ሓያሎ ጽልዋ ፈጢሩ፣ ኣብ መናድቕ ብምሕንጣጥን ጽሑፋት ብምዝርጋሕን ንመንግስቲ ኣብ ሻቕሎት የእትዎ ከም ዘሎ ክዝረበሉ ጸኒሑ እዩ። ቀርኒ ኣፍሪቃ ሃገራት ዓለም ወተሃደራዊ ህላወኤን ዘስፋሕፍሓሉ ዘለዋ ዞባ ምዃኑ ተገሊጹ። ኣብ ሽወደን ዝመደበሩ መጽናዕታዊ ትካል ኣህጉራዊ ሰላም ብዝዘርግሖ ጽሑፍ፣ ሓያሎ ሃገራት ዓለም ሰራዊተን ኣብ ዞባ ቀርኒ ኣፍሪቃ ኣስፊረን ከም ዘለዋ ብምዝኽኻር፣ ብሕጂ እውን ካልኦት ተመሳሳሊ ስጉምቲ ንምውሳድ ይሰርሓ ከም ዘለዋ ኣሚቱ። ኣብ ዞባ ቀርኒ ኣፍሪቃ ሰራዊተን ኣዋፊረን ዝርከባ ሃገራት ኣሜሪካ፣ ፈረንሳ፣ ቻይናን ጃፓንን ኣብ ጅቡቲ፣ ሕቡራት ኢማራት ዓረብ ኣብ ኤርትራ፣ ቱርኪ ኣብ ሶማልያ፣ ናይ ድሮን ኣሃዱ ሰራዊት ኣሜሪካ ኣብ ኢትዮጵያ፣ ቱርክን ሩስያን ኣብ ሱዳን ከም ኣብነት ምጥቃስ ይከኣል። ብዘይካዚ ከም ሩስያ፣ ህንድን ስዑዲ ዓረብን ኣብ ዞባ ቀይሕ ባሕሪ ኣብ ዝርከባ ሃገራት ወተሃደራዊ መዓስከር ንምቋም መደብ ከም ዘለወን ይግለጽ። ቀይሕ ባሕሪ ሓደ ካብቲ ንግዳዊ ርክባት ጎረሮ ኮይኑ ዘገልግል ዘሎ ኣገዳሲ ክፍሊ ማይ ዓለምና እዩ። እቲ ዞባ ካብ ሽበራን ሸፋቱ ባሕርን ናጻ ንምግባሩ ተባሂሉ ሓያላን ሃገራት ዓለምና ናይ ውግእ መራኽበን ኣብ ኣህጉራዊ ክሊ ማይ ናይዚ ባሕሪ ብተደጋጋሚ ከም ዘዋፍራ ይፍለጥ። ኣብ ርእሲ እዚ ኣብ ቅናት ሳህለ ሳህራ ብሰንኪ ብዘስፋሕፍሕ ዘሎ ሽበራ ከም ፈረንሳ ዝኣመሰላ ሃገራት ሰራዊተን ኣብ ዞባ እውን ብቐዋምነት ኣዓስኪረን ይርከባ። ሓዉ ንፕሬዚደንት ሱዳን ነበር ዑመር ሓሰን ኣልበሽር ብሓገዝ ስለያ ኢትዮጵያ ካብ ሱዳን ሃዲሙ ናብ ቱርኪ ከም ዝኣተወ ንኣፈኛ መሰጋገሪ ወተሃደራዊ ባይቶ ብምጥቃስ ማዕከናት ዜና ሓቢረን። እቲ ዓባስ ሓሰን ኣልበሽር ዝተባህለ ሓዉ ንፕሬዚደንት ሱዳን ነበር ድሕሪ ምውዳቕ እቲ ስርዓት ኣብ 11 ሚያዝያ ብኡ ንብኡ ብመንገዲ ገዳርፍ ናብ ኢትዮጵያ ከም ዝሃደመ እዩ ተገሊጹ። መንግስቲ ኢትዮጵያ ሓዉ ንበሽር ዝርከቦም ሓያሎ ናብታ ሃገር ዝሰለኹ ሰባት ናብ ካርቱም ከረክቦም መሰጋገሪ ወተሃደራዊ ባይቶ ሱዳን እኳ እንተጸውዐ፣ ስለያ ናይቲ መንግስቲ ግና ብስትርቲ መኪና ናብ ኣዲስ ኣበባ ድሕሪ ምግዓዝ ናብ ቱርኪ ከም ዘፋነዎም እዩ ዝውቀስ። ንሱዳን ን30 ዓመታት ዝመርሐ ዑመር ሓሰን ኣልበሽር ሓሙሽተ ኣወዳት ኣሕዋት ዘለውዎ ኮይኖም፣ ዓብደላ ሓሰን ኣልበሽር ዝተባህለ ሓደ ካብኣቶም ጥራዩ ምስ ሓዉ ኣብ ቀይዲ ዝርከብ። ብመንገዲ ኢትዮጵያ ናብ ቱርኪ ከም ዝሃደመ ዝንገረሉ ዘሎ ዓባስ ሓሰን ኣልበሽር ኣብ ሓያሎ ወፍርን ንግድን እታ ሃገር ዝነጥፍን ብብልሽውናን ምጥፍፋእ ሚልዮናት ዶላራትን እዩ ዝኽሰስ። ንዓሰርተታት ዓመታት ኣብ ስልጣን ዝጸንሑ መራሕቲ ሃገራት ኣፍሪቃ ንኣሕዋቶም፣ ደቆምን ናይ ቀረባ ቤተሰቦምን ኣብ ዘይግብኦም ስልጣን፣ ፖለቲካ፣ ወፍርን ንግድን ዝኣመሰለ ብልሽውና ከም ዘዋፍርዎም ይፍለጥ። ድሕሪ ምፍንቃል እቶም መራሕቲ፣ ሓያሎ ኣባላት ቤተሰቦም ግዳያት ሞትን ማእሰርትን ስደትን ክኾኑ እዮም ዝረኣዩ። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና።